سحبت مأكل قرن أفريقيا كاب إثيوبيا بيت مسدلو الإرترا تقبلوا صبو تزي تقبلوا هاي تقدسوا لكم من أجر مخد كيسألوا تحالكم ترجم ديبلو ከኢትዮጵያ የበለጠ ኤርትራ ፖቴንሻል ያላት ደለጽቦ هل تحسب كأنا التعامل رحبا እዚ ደብረጽ ዝበሃል ሓደ ጸማምስ ኤርትራ ቲያቶ ዘላ ጸረ ሚሳኤልን ጸረ ድሮንን አዚስተር አሙ ቃኑን ዋገው ዝውጫ ፍርሐት ህዝብ ኤርትራ አፍሪያምን መሕቢ ጫካታት ዘለዎን ሃገር ዘይኮነ አባ ኃይል እሳት መግዛእትን ብደርቅን ዝባደመት ቀላጥን ያኻውሕን መሬት ተቃሊሱ ይተዓዊቱ ጀነራል ስብሐት ኤፍሬም ድሕሪ 8 ዓመት ንፈለማ ግዜ ኣብ ቴሌቪዥን سلام كبرات تخططت لمن كم تلمد نعام مهرين يزانا قعني زولكو حمس حدش فيديوهات حزم تسزلو مجمريا انقعنا مبل سالسان حمشن قنيات معلتنا صنت ابصحنا ابصحكم ندالكو ناملو تحستو خسغروكم نزي فيديو زي قدامنا تلاي غوركم جمرو حبر راسكن كاتات شو سبارعتا ايضا كان ورا حدا شهريا الباسر نيرنا شهريا كوفي لنا هنا قدم كن كيدينا دهر عسب كن كيدينا نازل تقوم مثلا عسب قبلها قدامي تيو انتهي تمثل لكن ما حبريتها له نايس الله أطبع حبريتها سلطلهم كل جزء ميروناي بحري والله نحيل البحري ناي مريض سلاح كل جزء وهو حبريتها اللهم أبي كعرفها خلا أبي ما يتفتح يجي أخر ما نصنع لنا ما نلو من قدام مريض أخر نجي نجرني نور الله خسر ونفرط من كلهم دق بعدين سبوا خلاك خلا أباي نقرأ عليه من تا حمشت أجمال كان أدق لنا كابتها خلاص يا أخي أنا أدقن هاي بعدين لو أنا بأخلا لو أنا أقول كنا سمع نحركنا دي أنكن دينا بعد نزين عدقنا سبقينا نحن أدقن نحن عدقنا بعدنا كيدينا حمشتنا بعرزو أنا صحفي سايسياس أفوركي نفسه كيف كل سراويت هذا مرص بطلني كتورد كم زلوا قصروا أنت نجيرو خاب حمشت ميت زي وحد سبت بهيلو كلاتنا ببطلني سديدنا أب حرقيقو نايس الاستربعة ورحي زأكل تعليم تقايدو عندنا أخيبات غيرو تعجد اللهم الرجع بعن سبا أي كعلني خابته هله بدبوب أي كعلني يكونني خابته هله بجن دعون كم زي كون كم استفلته تحد مراسي تعو كم تارجته سيدا ناب تعو خدنا خنتك سألا أخا ناب تعو مستكعنا قال خلته حدا خلته في السراويت متد أو قدير الله بتزوجه ده نقعت تقيمنا ناس مرة نايم أتاو عدلاتنا زحشخ قوري تواهيدو سلستو السنة شعوبتي أخيرا مسمسانا بريزيدنت نزوج زي مرح رصاي رزقير عند مريم ويتشيو يلو مزيزو لا باراكوماندو تمرتو سيدن كلتا برجيد بوقعات برجيدات وخل عقم دلون كوينن سلازي نايت حنت برجيد أنا نيري ودممر نايت حنت برجيد كات تخصت هايله نيرو مالتي أنا خاص نصوم دلين سراوت مريسهم توسايله نحن خاطروا فصوم الدنيا مساهم نيرو يوم كرتز يوم أكلاوديو ولا كلاس وصدرنا بحاشهم يوم خاطر قولهم ساسي ما كوماندو عليهم لعل حلافة تكون وجو بقى أساسيو ما تحسي دولار إيسو تخبري تحسي دولار تحازها معقولي أتحازو سي فلوي أبكم دا مسير الرق وتا بقى ميخام دريقان حلاو دي بالكاتكيد نحركين كا الناس حلافها خلوكا أبزي بداسي حلافها بسمع عكات نحركين مسانا بقى عدك زلو زخان استوسنا عمتات استزاربو حدا فلي حساب له اسكنا أو قبلكم سنة يمكن تطار غير مس انت اين تقول غيره لسه دقاقا موقعات الصومال دلو قصدي ناشتو وقعت اب جيبوتي تولع دلو قصدي اب اثيوبيا دلو وقعت قصدي
ናይ ሱዳን ሽግር ክቕፅል እዩ ኣብ መወዳእታ ኩሉ እዚ ሓድሽ ቀርኒ ኣፍሪቃ ከምፃልኩም እዩ ነቲ ናይ ቀደም ቀርኒ ኣፍሪቃ ስዕኩም ዝሓድሽ እንታይ ክመስል ከዓ ምርኣይ የድልየኩም ስሕበት ማእከል ቀርኒ ኣፍሪቃ ከዓ ካብ ኢትዮጵያ ግዜ ሃይለ ስላሴ ቀስ ብቐስ ናበይ ዝመፅእ ዘሎ ኣብ ኤርትራ ተተቐበልዎ ፅቡቕ ተዘይተቐበልዎ ከዓ ኣይትጎደስሉ ከምዚ ናይ እግሪ መኸት ከይሰኣልዎ ተሓለፉሞ ትርጉም ዘይብሉ ኣይትጎደስሉ ፈለጥዎ ፅቡቕ ንዖም ሕሾም ኣይፈለጥዎን ከማን ዝገድስ ኣይኮነ ስሕበት ማእከል ወይ ሰንተር ኦፍ ግራቪቲ ኣብ ቀርኒ ኣፍሪቃ ግን ካብ ኢትዮጵያ ትኽእል ኤርትራ ይመፅእ ክርድኦ ደለየ ፅቡቕ ካልእ ዝሓስብ ከዓ ንዕጣዕሙ ጥራሕ ኣገር ኦኬ ከምዚ ኩሎም ጀነራላት ክብሉ ዝፀንሑ ከምዚ ዝሰማዕናዮ ኮይኑ ሓራይ ካብዚ ብምቕፃል ምስ ዝተሓዝ ክቡር ፕረዚደንት ኢሳያስን ቅድሚ ሕጂ ዝተዛረቡ ሓደ ነገር ኣሎ እስኪ ናብኡ ክወስደኩም ህዝቢ ኤርትራ ኣብ ፍርያምን መሕብኢ ጫካታት ዘለዎን ሃገር ዘይኮነ ኣብ ሓይሊ እሳት መግዛእትን ብደርቅን ዝባደመት ቀላጥን ናይ ኣኻውሕን መሬት ተቃሊሱ ይተዓዊቱ ህዝቢ ኤርትራ ኣብ ከምዚ ዝኣመሰለ ኩነታት ብፅፍሩና ዓየየ ብጅግንነት መሰታ ዘይብሉ መስዋዕትና ከፈለ ንጸላእቱ ገጢሙ ኣጽዋሮም እናመንጠለ ብትዕግስትን ብተጻዋርነትን ን30 ዓመታት ተጓዒዙ ኣብዚ ሎሚ ነብዕሎ ዘለና ሰላምን ሓርነትን ክበጽሕ ዝኽኣለ ሓርነቱ ዘረጋገጸ ባዕሉን ብድሩት ዓቕሙን እዩ ህዝቢ ኤርትራን ንኹሎም ምእንቲ ፍትሓዊ መሰሉ ደው ዝበሉን ሰብኣውን ቁጠባውን ሓገዛቶም ዘበርከቱን ደጊመና መስገንኩ ከዓ ንዓመታ ኣብ ሰላምን ፍስሓን ከራኽበና ጽቡቕ ምንዮተይ እገልጽ ሞሳን ክብርን ነቶም ነዛ ሓርነትን ሰላምን ንምምጻእ ብጅግንነት ወዲቖም ዝተረፉ ሓርበኛታት ዝኸበርኩምን ዝኸበርክንን ዝኸበርኩም ኣጋይሽን ዕዱማትን ነዚ ቀዳማይ ጽምብል ሓርነትና ከተድምቑን ኣብ ሓጎስናን ብርሃናን ንኽትሳተፉ ዕድሜና ኣኽቢርኩም ምምጻእኩም ልባዊ ምስጋና እናቕረብኩ ንህዝቢ ኤርትራን ፈተውቱን እንቋዕ ኣብዚ ኣብፅሓና ክብል ኣፍቅዱለይ ሎሚ ነብዕሎ ዘለና ኣጋጣሚ ድሕሪ ናይ 100 ዓመት መግዛእታዊ ስቅያት ንመጀመርያ ግዜ ኣብ ታሪኽ ህዝቢ ኤርትራ ድሕሪ 1 ዓመት ናይ ሰላምን ቅሳነትን እዋን ዝኸብር ምህላው ዓብይን ዕዙዝን እዩ ናይ ብሓቂ ንሓደ ሙሉእ ዘመን ተረጊፅና ኢና ክሳብ 1941 ን50 ዓመታት ትሕቲ መግዛእቲ ኢጣልያ ኣብ ገዛእ መሬትና ጓኖትን ትሕቲ ሰብን ኮይና ሓሊፍናዮ ድሕሪ ካልኣይ ኩናት ዓለም ንዓሰርተታት ዓመታት መሰልና ንርእሰ ውሳኔን ናጽነትን ክንረክብ ዝግባእ ኣብ ትሕቲ መግዛእቲ እንግሊዝ ካብ ናጽነትና ተቆሊፍና መሪር ናይ ፖለቲካዊ ውዲትን ሽበራን ዕንወትን እዋን ሓሊፍና ኣብ ትሕቲ ድሑራት ገዛእቲ ኢትዮጵያ ብባርነት ክንቁረን ተበይኑልና ኣይተንበርከኽናን ክሳብ ብረታዊ ቃልሲ ዝጅመር ህዝብና ብየዋህ እምነት ፖለቲካዊ መሰላቱ ብሰላማዊ መንገዲ ንምርግጋጽ ኣብ 50ታት ዘረኣዮ ተቃውሞን ንማሕበረሰብ ዓለም ከስምዖ ዝፈተነ ኣውያትን ብዓጸፋ መግረፍትን ሽበራን ስርዓት ሃይለ ስላሴ በተሓደ ወገን ማሕበረሰብ ዓለም ንጻውዒት ህዝቢ ኤርትራ ብዘስተሓቐሮም በተኻሊእ ህዝቢ ኤርትራ ብእዋኑ መሰሉን ሰላምን ከረጋግጽ ዕድል ኣይረኸበን
ህዝቢ ኤርትራ ግን ኣይተሐለለን በዓጸፋ መግረፍትን ስቅያትን ኮነ ናይ ዓለም ምስትሕቃር መሰላቱን ምርግጋጽ ካለ አማራጺታት ስለዝተዓጽዎ ጠበንጃ ኸልዕል ተገዲዱ ናብ ዕጥቃዊ ቃልሱ አምእታው ን30 ዓመታት ብዘይ ምስልካይ መዳርግቲ ዘይብሉ ቃልሲ አካይዱ ሓርነቱ ከም ዝጭብጥ ኮይኑ ቃልሲ ህዝቢ ኤርትራ መዳርግቲ የብሉን ክበሃል እንከሎ ስለ ዝበሃልን ንጃህራን አይኮነን ከም ካልኦት በሓደ ወይ በኻልእ ርእሰ ሓያል ይኹን መንግስታት ፖለቲካውን ፍናናውን ምትብባዕ እናረኸበ ናይ ኣጽዋርን ዋትን ገንዘብን ሓገዝ እናተገብረሉ ተቃሊሱ ኣይተዓወተን በአንጻሩ እቲ ብፍቕዲ ኣዝዩ ውሑድ ህዝቢ ኤርትራ ብጥራሕ ኢዱ አንጻር ገዚፍ ዓቅምታት ዝነበሮም መግዛእታዊ ስርዓታት ኃይለ ሥላሴን መንግስቱን እና ተበራረዩ ዝሓገዝዎም ርእሰ ሓያላንን መሻርክቶም ኦኬ እዚ ኸብራና ከምዚ ቀድም ኢለ ዘምጻሕልኩም ቪድዮ ኤርትራ ዝወነነቶ ፍልያ ተጽዋር ኣለዋ እዚ በሃል ዘሎ እስኪ እንታይ ኣወኒና ሓቢርና እስክንከታተል ሓፂር ዘየረመዘ ተጸባይነት ኮስኩሰን ሕስረትን ተገዚመን ስለዚ እንብንሽን ዝበለ በሓባር ዋላታ ሰድ ኣምበር እትን ብዝበለ ግንቡ ሕዱ ክብረት ሓሊፋ ይሃበን ሎሚ ምምሕያስ ዝምድና ኤርትራ ኣሜሪካ ጽቡቃን ፈቲሕ ዘሎ ተስፋ ዝህብ ገስጋስ ይረአሎ ኣብ ልዕሊ ኤርትራ ተነቢሩ ጸንሐ ይፍትሐው እገዳ ክላዓሊ ዝብሉን ካልኦት ወረታትን ስለተሰምዑ ጥራይ ከብዶም ዝሓቆፉ ዓቕሎም ዘጽበው ጉጅለታትን ውልቀ ሰባትን ዝረአይን ስሙዕን ዘሎ ገና ሓተ ጸባብ ፖሊስ አሜሪካ ጸቢብ ረብሓታት ፊንፊን ዝብሉ ንኸይዕረኽ ወራረዱ ጸንሑ ነጋደ ፖለቲካ ደላሎ ግጭት እዮም ብዘይካ ጸቢብ ረብሓታቶም ከዘባው ሰላም ድርጋትን ኣይንታዮም እዩ ብልጽግና ሓደ ኣብነት ናይቶም ዓቕሎም ዘጽበው እዩ እቲ ክረኽቦ ዝደሊ ዘይጭቡጥ ሕልምታቱ ሰጊዱን ኣገልጊሉን ብሓቕም ካልኦት ከተግብሮ እንተው ሓደ ካብ ስልጣን ንምቕጻል ነቲ ሃገር ኣብ ጨረታ ውሪዱ ክሰርር ስለዝሓሰበ ከጣቑስ ላዕልን ታሕትን ኣይገደፈን ንኤርትራ ቆላ አሜሪካ ይፎቶምን ይምስ ዝብሎም ሓይልታት ከላግባ ክስታት ሓሶት ክምህዝ ፋሕተርተር መዋል ድማ ድቃስ ዝኸሎ ጉዳይ ምዃኑ ዘግህድ እዩ እዚ ነቶም ቅድሚ ዝነበሩ ስርዓታት አዲስ አበባ እውን ኣይጠቐመን ኣየድሓነን ሕጂ ኸ ብልጽግና ትጭቃቲ ተፍላሕላሕ ክብል እንተመረፀ ብሎቢ ወይ ድማ ምምላድ አቡዳቢ ክሕንከር እንተፀዓረ ካብ ዕጨ ቀዳሞ ዝተፈለየ ውፅኢት ኣይከምፅን እዩ ህዝብታት ዞባና ግን ድሌቶም ሰላም ስለ ዝኾነ ካብ ምምሕያሽ ዝምድና ኤርትራ ኣሜሪካ ብፅሒት ሰላም ክመቐሉ ተስፋ ኣለዎ እዚ ሕጂ እዋን መንግስቲ ኣሜሪካ ንኤርትራ ጽቡቕ ዜናታት እናስማዕ ብዝርከበሉ ዘሎ እዋን ዝተፈላለዩ ፖለቲከኛታትን ሚድያታትን ድማ ትራምፕ ንክቡር ፕሬዝደንት ኢሳያስ አፈወርቂ ዕድመ ከም ዘበገሰሉ ይገልጹ ኣለዉ ብኻልእ ዜና ድማ ኤርትራ ነብሳን ምክልኻል ተብዝሓለፈ እዋን መቐፀልታ ዘእትወተን ሕጁን ኣዜን ማዕቡላት ናይ ኩናት ነፈርቲ ዝተረጋገፀ ጸረ ድሮንን ሚሳኤልን ኣትያ ከም ዘላ ወታደራዊ ምንጭታት ገሊጾም ኣለዉ እቲ ሓበሬታ ወሲኹ ሕጂ ኤርትራ ኣትያቶ ዘላ ጸረ ሚሳኤልን ጸረ ድሮንን ኣዝዩ ዝተረጋገፀ ምዃኑን ዋግኡ እውን ዝውንጨፍ ርሕቐትን ናይ መን ሃገር ምዃኑን ተጠቒሱ እዩ መንግስቲ ኤርትራ ብከባቢ ዓሰብን መዕርፎ ነፈርቲ ኣስመራን ዘመናውያን ጸረ ድሮን ከም ዝተኸለ ተገሊጹ እኳ እንተነበረ ዘኢኮኖሚስት ብሳትላይት ከም ዝተዓዘቦን ዝርዝር ሓበሬታ ግን ክህብ ኣይደለየን ኣብዚ ሕጂ እዋን ኤርትራ ዘመናውያን ሚሳኤል ዓጢቓ ከም ዘላ ገሊጹ ዘኢኮኖሚስት ከም ዝገለጾ ብልጽግና ንኹናት ይዳልውን ኣብ ግንባራት ድፋዓት ይኹዕታሉ ዝበለ ኮይኑ እዚ ኣብ ዝኾነሉ እዋን ድማ ትማል ኣብይ ብሰሜን ስልጣነይ ክሕድጉን ይመፁን ኣለዉ ተላዓሉ ክብል ተሰሚዑ ኣሎ እዚ ከምዚ ኢሉ እናሃሎ ኤርትራ ነፋሪት ኢትዮጵያ ከም ዝሓዘት ይግለጽ ኣሎ ኤርትራ ልላው ግዝኣታ ንዝተሓሰት ነፋሪት ብልጽግና ኣብ ትሕቲ ቁፅፅር ከም ዘእተወት ይሕበር ኣሎ ሎሚ ወጋሕታ ንሰማያት ኤርትራ ጥሒሳ ናብ ኢማራት ክትሓልፍ ዝፈተነት ነፋሪት ናይ ኢትዮጵያ ኣብ ትሕቲ ቁፅፅር ኤርትራ ከም ዝኣተወት ይንገር ኣሎ ኣብ መንጎ ኤርትራን ኢትዮጵያን ክካየድ ጸንሐ በራታት ኣብ ዝሓለፈ ዓመት ብሰንኪ ስርዓት ብልጽግና ዝፈጠሩ ዕንቅፋት ከም ዝተቋረፀ ዝፍለጥ እኳ እንተኾነ ሰማያት ኤርትራ ግን እስካብ ሕጂ ክጥቀመሉ ከም ጸንሐ እዩ ዝንገር ኦኬ ካብዚ ሓሳብ እዚ ከወፃና ፕሮፌሰር ኢትዮጵያዊ ኩንሱ ግን حق ዝተዛረበሎ ኣብዚ ግዜ እዚ አሜሪካውያን ኢትዮጵያ ዓጽሚም ቀሪቦሙላ ንኤርትራ ግን ስጋኦም ቀሪቦሙላ ስጋ ተደሊኻቱ ጎድፎ ተደሊኻቱ በልዖ እሞኸኣ ስጋ ብስጉኡ ዝበለጸ ስጋ እዩ ዝብለና ዘሎ እስኪ ናብቲ ሙሉእ ትሕዝቶ ከስግረኩም ሰናይ ምክትታል የሚሸጡ ሬስቶራንት ስትሄድ የኔ የምወደው ሪባይ ይባላል ሪባይ ያለው ይመጣልሃል ተጠብሶ ወይንም ደግሞ ስጋና አጥንት ያለው ይመጣልሃል አሜሪካ ያደረገ ያለው ምንድነው
ለኢትዮጵያ አጥንት አጥንቱን ወርወር፣ ለኤርትራ ግን ስጋ ስጋውን እያቀረበላት ነው ያለው። አሁን ይሄ ነው እየሆነ ያለው ጉዳይ በኤርትራና በኢትዮጵያ መካከል። አብይ ምርጫ አልነበረውም በዚህ ጉዳይ ላይ። ተነሳ የተባለውን ማዕቀብ ኢትዮጵያ ከአሜሪካ የምትገዛው መሳሪያ አልነበረም፣ የለም። ምናልባትም በዚህ ማዕቀብ መነሳት ከዩኤኢ የአሜሪካ መሳሪያ እሷ መግዛት ስለምትችል ከዩኤኢ ወደ ኢትዮጵያ ትራንስፈር ለማድረግ ነው እንጂ ኢትዮጵያ ገንዘብ ኖሯት ከአሜሪካ የምትገዛው መሳሪያ የለም። የአሜሪካ መሳሪያ ድሮ ነው የቀረ። እኔ ተማሪ ሆኜ በ1965 ዓመተ ምህረት F5 የሚባሉ ሱፐርሶኒክ ጀቶች ነበሩ። ከነሱ ኋላ ሌላ አለው የምትለው ነገር ወደ ኢትዮጵያ ገብቶ አያውቅም፣ ከአሜሪካ ማለት ነው። ምናልባት ትንንሽ መሳሪያዎች ሊኖሩ ይችላሉ። ትልቅ መሳሪያ ግን ከባድ መሳሪያ ሲባል ከአሜሪካ የሚገዛ የለም። ይሄም ያሳየን ለሁላችንም አይናችንን ከፍተን ብናየው ኤርትራውያኖች ወንድሞቻችን እህቶቻችን ናቸው። ለነሱ ጥሩ የሆነ ነገር መልካም ነው፣ ደስ ይለናል። እነሱም ጥሩ ጎረቤቶች እንዲሆኑ እንፈልጋለን፣ እንሻለን። ነገር ግን አሁን እየሆነ ያለው ለነሱ በጣም ጥሩ የሆነ እድል ተሰጥቷቸዋል። ለኢትዮጵያ ግን በጎን ብዙ ነገር ሌላ ስላለ በሱዳን በኩል እየገባችሁ ነው የሚለውን አንስተዋል፣ አልፈለጉም ይሄንን። ከዚያም በላይ ደግሞ የሴኪዩሪቲ ጓደኞቻችን ናቸው ብለው አስቀምጠዋል። እነኚህን ነገሮች ነው እነሱ የሚፈልጉትና ይሄንን ነው ኢትዮጵያ አገኘች ብሎ ለማለት የሚቻለው። ነገር ግን ከኤርትራ ጋር ስታገናኘውና ስታወዳድር አሜሪካ በትክክል ቀይ ባህርን ለመቆጣጠር አሁን ሁኔታው ስለተለዋወጠ ጂኦፖለቲክስ በጣም ስለተለዋወጠ ለመቆጣጠር ከኢትዮጵያ የበለጠ ኤርትራ ፖቴንሻል ያላት ናት ብለው አምነዋል። አንደኛ። ሁለተኛ ኤርትራውያኖቹ ይጠቀሙበታል ወይስ ይሄንን ኦፖርቹኒቲ እንዳው ብን ብሎ ይጠፋባቸዋል? ያንን ወደፊት የምናየው ነው። ምክንያቱም እነሱ ስለ ኤርትራ ብዙ የምናውቀው ነገር የለም። ብዙ ነገር በድብቅ ነው የሚሰራው። ብዙ ኢንፎርሜሽን ከዛ አይወጣም እና ምን እንደሚያደርጉት እንዴት ይህንን ሊጠቀሙበት እንደሚችሉ ለማወቅ ያስቸግራል። ነገር ግን ስንገምተው ኦኬ ከምዝ ፕሮፌሰር ዝብለና ዘሎ እስኪ መሊና እስኪ ነብዚ ደሞ ንወዳአዮ በሐሳብ ምዝህሎኩም ዝበለጽ ሐሳብ አቦታ ኮሜንት ከተቀምጡ እንዳወልኩ ናብት ሙሉ ቪዲዮ ከስክሮኩም እስኪ ሰናይ ምክተታ ሁለቱን ሀገሮች አወዳድረው አይ ለኛ ጥቅም ይችኛዋ ትሻለናለች ብለው ቅድም እንዳልኩት ስጋውን ወደዛ ወርወር አድርገዋልና ትልቅ ኦፖርቹኒቲ ነው። ይሄ ትልቅ እድል ነው ለኤርትራ በደንብ ከተጠቀሙበትና አብይ ያገኘ የምንለው በቃል ይሄን እናረጋለን፣ አልሸባብን ተዋጋልናል ምናምን የሚለው ድሮም የነበረ ስለሆነ አዲስ ነገር ነው ብዬ አልገምተውም እኔ። ኦኬ ክብራት ተከታተልተይ እዚ خبرنا ሁሉ ኩነታት ናይ ትግራይ እስኪ ገለ ሐሳብ አምጪሎ ጌታቸው ረዳ እስኪ ቀድም ዝሆነ ነገር መዋለይ ናብቲ ቪዲዮ ወስደኩም ሓቢርና ምካታት እዚ ደብረጽዮን ዝበሃል ሓደ ጸማምስ ዝኹሉ ውድቀት ኣብ ዝኹሉ መከራ ዘእተየ ሰብኣይስ ህዝቢ መርጽን ሰምዕهم ይኹም ኣነ ፍታ ምርጫ ባዕለይ ተሳታፍ ስለ ዝነበርኩ ኩልهم ኣለኹም 27 እዮም ዝኹሉ ሰብ ወዲናስ ولد يا تمثلين خلتنا بشمون تخوينا الله ميت شحوة إذا زميل بصور مسكافس بهذا يفلت هزو تقرأي كود نابد حس زي من الناس حيلي تقرأي بزقات أرولو هنا تخوينا تاينا هنسر حس قب أنا بزخون يكون من قدي ومولو تورثنا خون زقب أو زقونا هذا زم حصاري إذا كحصر واستخدام مثلا ناي هزوي يرنيرة كاف سلطانية تواريرم قال زبحان 100% لويالتي وين يكون لويالتي كو كتعقلو انا حدا اكزامبل كوكم خليه خدي عزبنا انا بعليه افت تايز بهال فرجاتها تزنور كل ساعه بريتوريا مسفرمنا خدي عز خده نادسا خيدو حفتو له خبزي
حريك كان مانم كي جلسة سرح بس أم تأكلنا خارج عزل الناس حزو وانا حروانيا خوينو مدرخات كمان رح يري الله النبي سالم معلمة ما قالت تصوعوا هاي مسابيت أنا المقرب سنزلني أبغى خوينا تقول خي حشيلو تعرفوا زي أتحويو نحار ناوز أقو عزون أنون لمن له وزع خيدو نورتو بدنبي زم حدرسة حزب تقرأ خوينو حزب تقرأ من إسهي تقرأ زم سهاسيم ذكرارهم خلينا قريلن صار كان زقلزة أفتات تساتف الله جبن كحتو تدخل عدل كيف التر مكل خالي زي أما قالوا خوينو جوروا خليهم أو حنت مندر خوينو جوروا خليهم سو بزخون يخون من قدي بسلامة ومن قدي لوطي كم دليت زي ولا حيلي أب سلطان كاب سلطان توارر بهال سوات أنا هم استوارر أو أي وصل انت مالي ما هتم أو جلس تقمت أم هتم له نايجلا ما هتم له نايجلا حلو ناولو سوات مديهم ناي بيتسوي مجرم ببجزاو ناخدو ناجيتاچو قحتو زلو ناي صادقانا قحتو زلو قالوا فوت شلت مالي زلنا ريبورت مالتي سو نحنا حزب تግራይ ناو خوينات كأتو وطرح زي خونس كمتا صادقان زبلا خوينات زي اتو له مخنيات سلازاويم سراويت سلازاويم نوت جنرال حزب سلازاويم ግን ነዚ ዝኣብ ህዝቢ እንታይ ዓይነት ቁም ነገር ሒዝና ናው ጉልበት ቀይርና ናይዞም ሰባት እዚኦም ዕድመ ክንሕፀር ንኽእል ናይ ፓርቲውን ዝበሃል የለን ንሕወሓት ዝበሃል ፓርቲ የለን ተወዲእሱ ኦኬ ካብና ገታቸው ወረዳ አስተፈለያ ሐሳብ ኩልኩም ስለዝፈል አቦታኩም እንት መጽሐፍ አይትብደፉ እስከ ቀጽልና እስከ ንስማዓዩ ሕዚ እዞም ተኣኪቦም ብሽም ሕወሓት ሲሆን ብሽም መንግስቲ ሲሆን ብሽም ዝኾነ ይኹን ህዝቢ ትግራይ ሽቁጥ ዘሎ ሰባት ዕድመ ዝሓፅረሉ ኩነታት ከመይ ጌርና ንክንሰርሕ ዝግበአና ዝብል ንማየጠሉ መድረኺ ኢለ እየ ዝኣምን ብሽም መንግስቲ እዚ ኢለክ ዝዛረብ አይደለን ዋና ንሕና ንሰርሖ እዩ ወሳኒ መንግስቲ ሓንቲ ነገር ጥራሕ زرعة كوميتمنت كدنق ذللي بزخونة قطعمي توايو نا كينات كأتو زي مدلايو أنا عبي أدفانتيج هناتهم أبدين قاصرو خالي زور كينات شعبية دفيرو مس فيدرال زقت مولو عقمي يقولون دليتوني يقولون تاقتم كاب دمبر كاب دوب إريتريان إثيوبيان نرايا وجن ولا وجن تخدلو مكلاكيا بهذا تراخوا دنقت عتيو أو تجري زرقرقلو از expense of ناي تجارودتات تجارد مالتي هنا تكفتر إلى حزب زلمة بايزو معراب خدون دليت يقولون معراب ستنقص عيسم كصقعوا من فيدرال منقص ناب تسني باركا وجن سلبستخ على متن كاو تا تخصي كاو كرحق تا تخصي إن إحنا خنسحنا زقبر أسرار حيث خطر له شعبية سؤال ليس فيدرال منقصي أبز قدايزي أقطع مترخويلو دليل زلهم سواتهم زلوا فلدي أتريس تقدم المنستر ناو كأتو دليل يقولون قالوا حزي أكاب ترخوت حدا نقدر نقبر لنا زول إذا أزي مخانا أبقى لنا بطعم جواهيز فتري واحد نقدر تجرو عندهم أنك حصر لهم جن بقال شناك نحصر نخلو العدل كنرئي عدلون زفكر سلازونا I think زقات أمزي خالي أجندة يبلان خالي أوراي يبلان وز قدايز برنامجين برنامج حسك فلالنا أنا ناتي بارتين ولدون ودونات نتن بايتونان أين أي برنامج حزي قونا جرهين كبأس الناس من إسي سعودي كاد زقدده دورتين ناي سعودي منقستي من أسي تقرأي فتح صاوعيت كقرب قرب حنا خير سنبس فوت أروه حمق من أسي تقرأي حكايم كي تعرفوا كم مقلس يمني حشنا يلو حجاز ناجران حشنا يلو قلب طيب صون له عدد سكلات ناي أبيات فردي سعود صون له نتات فطر له مورال جراوند كله يخلي العازم إذا دوك نبلته هنا ناتو سعود أتو ساعات محرتي جور له مال حدا نقدي لعل كله قلنا سعود زخود له نتات مدرق الماء العلم زخون يكون وراي نايزي وجل زعد ما محساريات حتت
وشتي تجراي كنجورز جبنا كل عينت ديمقراطية سنولو قلنا ولا لوط نولو كنسرح ندر أخينا أديم كحسن خلله أبزا أجندة زي I think أفلا لا يكلونا نخلي زول أن تقولين نحنا تغيرنا كم تا عن تويز ولا فدرال منقصص تايهم توترهم أب duplication of efforts وزعيد قليون قدام منستر ركب قليون زخونا حلافي ركب زي أبا نقبر تبتنا هم تقرأي organized بمخانة مخنيات هو حد ولا بزل leadership مخنيات عبي حدا جاي يفتر هو حد حنتي قمنا قرتنيرا هزو organized بزخونا من قدك هو قصب على عقم كله زقبر أولا واسخط من باري إذا أول شيء نايا حزب فحفحنا نايزهم كابد حرة وصائي وفي ركعته زبل حدا قمنا قر زي ولهم توصن والكسات عدم زدنا وحل عدل تفتر كين هلو عفلالاينا كم تسم ونزفنا زلو منقستنا زلو انا عفلالا ونزفنا تليبنا مالتي قلطفنا عدمون كحصر زخول له هنتات كنري اوكي خبرات تخططت الى لما انت فيديو نزرعهم مسل نير تمهركم انت زراقعهم كتكونوا تسفا ناغوركم بخالي فيديو كساب نرخب سسناينا عفهم لايت انترتينمنت